ስማ ሞኒካ ዊትያ ትበሃል ንኣሜሪካ ክሳብ ሎሚ ዘጓሃየ ሓያል ክሕደት እያ ፈጺማ ኣዝዮም ከበርቲ ዝበሃሉ ምስጢራት ጸጥታ ኣሜሪካ ንቀንዲ ጸላኢት ሃገራ ንዝኾነት ኢራን ኣሕሊፋ እያ ሂባታ Former US service member has been charged with espionage on behalf of Iran. እቲ ኣብ ኢዳ ሒዛቶ ዝነበረ ሓበሬታ ተራ ዝበሃል ኣይነበረን ካብቶም ላዕለዎት ጀነራላት ፔንታጎን እኳ ክረኽብዎ ዘይኽእሉ ልዑል ምስጢራዊ ስርሒታት ክሳብ ምስጢራዊ ሰነዳት ሲአይኤን ዝርዝር ስማት እቶም ሰለይቲ ሒዛ እያ ናብ ኢራን ሃዲማ ክሳብ ዝእዋን እዚ ቤት ጽሕፈት ምርመራ ፌደራል FBI ብጽኑዕ ካብ ዝደልዮም ተኸሰስቲ ሓንቲ ኮይና ትርከብ እዛ ሰብ እዚኣ መን እያ ኣብዚ ቪድዮ ብዛዕባ እዛ ኣብ ታሪኽ ኣሜሪካ ዝኸፍአ ሃገራዊ ክድዓት ዝፈጸመት ኣባል ስለያ ድሕረ ባይታኣን ብኸመይ ነዚ ኩሉ ምስጢራት ክትረክብን ንኢራን ክትሸይጥ ክኢላ ዝብሉ ክንርኢና ክሳብ መወዳእታ ክትከታተሉ ብኽብሪ ዕድም ሞኒካ ዊት ንነዊሕ ዓመታት ኣብ ሓይሊ ኣየር ትካላት ስለያን ኣሜሪካ ብተኣማንነት ከተገልግል ዝጸንሐት ወታደር እያ ኣብ 1979 ዓመተ ምህረት ኣብ ከተማ ኤልፓሶ ቴክሳስ እያ ተወሊዳ ኤልፓሶ ምስ ዶብ ሜክሲኮ እትዳወብን ድልዱል ሃገራዊ ስምዒት ዘለዎም ሰባት ዝነብሩላ ከተማ እያ ሞኒካ ኣብ ከምዚ ዝበለ ወታደራዊ ክብርታት ዝዓሰሎ ከባቢ ብምዕባያ ገና ጓል 18 ዓመት ምስ ኮነት ናብ ሓይሊ ኣየር ኣሜሪካ እያ ተጸምቢራ እዚ ውሳነ እዚ ንሓንቲ መንእሰይ ጓል ብፍላይ ድማ ኣብቲ ብደቂ ተባዕትዮ ዝዕብለል ወታደራዊ ዓለም ኣዝዩ ትብዓት ዝሓትት ስጉምቲ እዩ ነይሩ ሞኒካ ምስ ኢራን ክትራኸብን ናብ ኣቶም ክትዘንብል ዝገበራ መሰረቱ ኣብ ሓይሊ ምክልኻል ኣሜሪካ እናሓለዋ ዝነበራ ተራእዩ ካብቲ ኣብ 1979 ዓመተ ምህረት ዝተኻየደ ሰውራ ኢራን ጀሚሩ ኣብ መንጎ ኣሜሪካን ኢራንን ዝነበረ ርክብ እናተበላሸወ ብምኻዱ ኣሜሪካ ንኢራን ከም ሓደ ካብቶም ቀንዲ ስጋኣታት ጸጥታ ማእኸላይ ምብራቕ እያ ትሪኣ ነይራ በዚ ምኽንያት ድማ ቋንቋ ኢራን ዝኾነ ፋርስ ብብቕዓት ዝዛረቡን መልእኽታት ዝትርጉሙ ሰለይቲ ኣዝዮም የድልይዋ ነበሩ ይኹን እምበር ቋንቋ ፋርስ ንተዛረብቲ እንግሊዝኛ ዝኾኑ ኣሜሪካውያን ንምምሃርን ምስጢራዊ ትርጉሙ ንምርዳእን ኣዝዩ ፈታኒ ነይሩ ሞኒካ ኣዝያ በላሕ ቆራጽን መስተውዓሊትን ብምንባራ ኣብቲ ዝተጸንበረትሉ ሓይሊ ኣየር ቀልጢፋ ኣቓልቦ ኣዘዝቲ ክትስሕብ ጀመረት ምክልኻል ኣሜሪካ ነቲ ዘለዋ ብቕዓት ተዓዚቡ ናብቲ ዲፌንስ ላንጉዌጅ ኢንስቲትዩት ዝበሃል ዓብዪ ናይ ቋንቋ ትካል ወሰደዳ ኣብኡ ድማ ቋንቋ ፋርስ ብሉጽ ብዝኾነ ደረጃ ተማሃረት ነቲ ቋንቋ ጥራይ ዘይኮነስ ነቲ ባህልን ምስጢራዊ ኣገባብ ኣዘራርባን ንምርዳእ ጽኑዕ ስልጠና ወሰደት ኣብ መወዳእታ ድማ ነቲ ንብዙሓት ጸገም ዝኾነ ቋንቋ መሊኻቱ ብዓወት ያወፅያ ብድሕሪ ኣብ ምክልኻል ኣሜሪካ ልዑል ቦታ እዩ ተዋሂብዋ ኣብ ልዕሊ ኢራን ዝካየዱ ምስጢራዊ ስርሒታትን ብዛዕባ መደብ ኒኩሌር ዝምልከቱ ሓበሬታታትን እናተርጉመት ናብ ኣዘዝታ ክትመሓላለፍ ጀመረት ብ2003 ኩናት ኢራቅ ምስ ተጀመረ ሞኒካ ኣብ ግንባር ተሰለፈት ስርሓ ኣብ ውሽጢ RC-135 ሪቨት ጆይንት ዝበሃል ናይ ስለያ ነፋሪት ኮይና ንመልእኽታት ጀነራላት ኢራቅ ንምጥላፍን ምትርጓምን ነበረ እዚ ስርሓ ንህይወት ብዙሓት ወታደራት ኣሜሪካ ካብ ሓደጋ ዘድሓነ ብምንባሩ ካብ መንግስቲ ኣሜሪካ ዓብዪ ናእዳን ክብርን ተቐቢላ ነይራ ንተሳተፍቲ ፍሉያት ናይ ኣየር ስርሒታት ዝወሃብን ብፕሬዚደንት ጆርጅ ቡሽ ዝተፈረመ ኤር ሜዳል ዝበሃል ናይ ክብሪ ሽልማት እውን ተዓዊታ ነይራ ኣብቲ እዋን እቲ ሞኒካ ምልክት ሃገራውነትን ትብዓትን ኮይና ሃገራዊ ጅግና ተባሂላ ተጸዊዓ ነይራ ነገር ግን እዚ ናይ ጅግንነት ስም ድሓር ናብ ክድዓት እዩ ተቐይሩ ድሕሪ እቲ ኩናት ሞኒካ ኦፊስ ኦፍ ስፔሻል ኢንቨስቲጌሽንስ ወይ ድማ OSI ናብ ዝበሃል ሰለይቲ ጸላኢ ኣብ ምህዳን ዝዋፈር ፍሉይ ክፍሊ ተሰጋገረት ኢራን ናብ ውሽጢ ሰራዊት ኣሜሪካ ሰለይቲ ንምእታው ቀጻሊ ተጽዕር ብምንባራ ሞኒካ ነዞም ሰለይቲ ኣብ ምኽሻፍ ዓብዪ ተራ ትጻወት ነይራ በዚ ምኽንያት መንግስቲ ኣሜሪካ ሙሉእ እምነት ስለ ዘሕደረላ ክሳብ እቶም ዝለዓሉ ምስጢራት ሃገር ክትፈልጥ ተፈቒዱላ ሞኒካ ናብ ስፔሻል ኣክሰስ ፕሮግራምስ SAP ዝበሃል ኣብ ውሽጢ መንግስቲ ኣሜሪካ ካብቲ ዝለዓለ ምስጢር ደረጃ ኣዝዩ ጽኑዕ ድሩትነት ዘለዎ ክፍሊ ክትኣትውን ተፈቐደላ እዚ ቦታ እዚ ውሑዳት ሰባት ጥራይ ንስውን ብዕምቆት ተመርሚሮም ዝኣትዎ ናይ መጨረሻ ኣዝዩ ዝለዓለ ምስጢራት ኣሜሪካ ዝቕመጠሉ ክፍሊ እዩ ንሳ ነዚ ፍቓድ እዚ ንኽትረክብ FBI ንመላእ ህይወታ ስድራቤታን ኣዕሩኽታን ዓሚቕ ምርመራ ድሕሪ ምክያድ ትእመንያ ዝብል ምስክርነት ሂብዋ እዩ ሓሊፋ ነይራ ኣብዚ ግዜ እዚ ሞኒካ መፍትሕ ናይቶም ዝዓበዩ ምስጢራት ኣሜሪካ ኣብ ኢዳ ሒዛ ነበረት እዚ መዛግብቲ እዚ ስማት ናይቶም ብምስጢር ዝሰርሑ ሰለይቲ ኣሜሪካን ኣስማት ናይቶም ኣብ ውሽጢ ኢራንን ኢራቅን ኮይኖም ሓበሬታ ዝህቡ ውልቀ ሰባትን ዝሓዘ ነበረ ኣብዚ ስለያ ትካል ክትሰርሕ ከላ መንግስቲ ኣሜሪካ ዌይወርድ ስቶርም ዝብል ምስጢራዊ ስም እውን ሂብዋ ነይሩ
ይኹን እምበር ኣብ ማእኸል እዚ ኩሉ ተኣማንነትን ክብርን ኣብ ውሽጣ ናይ ጥርጣረ ብልጭታታት ክረኣዩ ጀመሩ። ነቲ ብምኽንያት መሳርሒ ጅምላዊ ህልቂት ዝተጀመረ ኩናት ኢራቅ ብቐረባ ክትዕዘቦ ከላ እቲ ፖለቲከኛታት ዝብልዎ ዝነበሩ ናጽነትን ጸጥታን ምስቲ ኣብ ባይታ ዝርእይዎ ዝነበሩ መሪር ሓቂ ክጋጨዋ ጀመረ። እዚ ኩናት ብሓቂ እኹል ምኽንያት ነይርዎ ድዩ ዝብል ሕቶ ኣብ ኣእምሮኣ ክመላለስ ጀመረ። ብ2008 ሞኒካ ብመዓርግ ቴክኒካል ሰርጀንት ካብ ሓይሊ ኣየር ወፂያ ኣብ ዝተፈላለዩ ናይ ምክልኻል ትካላት ከም ኣማኻሪት ኮይና ክትሰርሕ ጀመረት። ይኹን እምበር እቲ ኣብ ማእኸላይ ምብራቕ ዘረኣየቶ ስርሒታት ኣብ ልዕሊ ሃገራ ጽልእ ከም ትሕድር ይገይርዋ። እቲ ምስጢራዊ ሓበሬታ ናይ ምእካብ ስራሕ ንሰባት ንምጥቃዕን ንምጉዳእን ዝውዕል ኮይኑ ይስምዓ ነይሩ። ኣብ 2010 ካብ ስርሓ ምስ ተሰናበተት ህይወታ ተመሳቓቒሉ ቀጻሊ ስራሕ ክትርክብ እውን ኣይከኣለትን። ንገዛ ኽራይ ዝኸውን ክፍሊት ብምስኣና ድማ ምሕደር ዘይብላ ሆምለስ ኮይና ኣብ ጎደናታት ዋሽንግተን ዲሲ ክትነብር እያ ተገዲዳ። ኣብቲ እዋን እቲ ንሃገረይ ብምሉእ ዓቕመይ ኣገልጊለ ሕጂ ግን መንግስቲ ደርዊ ንዝብል ናይ ተስፋ ምቑራጽ ስምዒት ሓደራ። እዚ ናይ ድኽነትን ተስፋ ምቑራጽን ግዜ እዩ ድማ ነቶም ሰለይቲ ኢራን ዓብዪ ዕድል ዝኸፈተሎም። ናይ ኢራን ትካል ስለያ IRGC ንመንግስቲ ኣሜሪካ ዝነቕፉ ወይ ቅሬታ ዘለዎም ናይ ቀደም ሰራሕተኛታት ስለያ እንተሃልዮም ንምርካብ ብጽኑዕ ይከታተል ነይሩ። ሞኒካ ኣብ ማሕበራዊ ሚድያ ንፖሊሲ ኣሜሪካ ዝነቕፉ ጽሑፋት ክትጽሕፍ ምስ ጀመረት ናይ ኢራን መርበብ ስለያ ቀልቦም ናብ ኣውደቑ። ኣብ መኪና እናደቀሰት ብቁጠባ ኣብ ተሳቀየሉ ዝነበረት እዋን ንሳ ንምምልማል ኣዝያ ቀላል ነበረት። ንሞኒካ ንምስሓብ ማርጄ ሃሽሚ ተባሃለት ጋዜጠኛ ዓብዪ ተራእያ ተጻዊታ። ማርጄ ኣሜሪካዊ ዝነበረት ጸኒሓ ግን ናብ ኢራን ከይዳ ሃይማኖታ ናብ እስልምና ዝቐየረትን ናይቲ መንግስቲ ደጋፊት ኮይና ፕሬስ ቲቪ ናይ ዝበሃል ናይ ኢራን መንግስታዊ ቻነል ቀንዲ ሰራሕተኛ እያ ነይራ። ማርጄ ከም ሓንቲ ኣሜሪካዊት መጠን ንሞኒካ ንምቕራብ ከም ድልድል ኮይና ኣገልገለት። ብዛዕባ ጸረ ኣሜሪካዊ ሓሳባትን ብዛዕባ እምነት እስልምናን እናሰበኸት ንሞኒካ ናብኣ ከም እትሰሓብ ገበረታ። ብ2016 ሞኒካ ኣብ ጆርጅ ዋሽንግተን ዩኒቨርሲቲ እናተምሃረት ከላ ብግልጺ ኣንጻር ሃገራ ክትዛረብ ጀሚራ። ጸኒሓ ድማ ብናይ ኢራን ሓለውቲ ሰውራ ኣብ ዝተዳለወ ሆሊዊዲዝም ዝተባሃለ ጸረ ኣሜሪካ ጉባኤ ንምስታፍ ናብ ቴሄራን ከደት። ኣብኡ ከላ ድማ ብቐጥታ ፈነወ ቴሌቪዥን ሃይማኖታ ናብ እምነት እስልምና ቀየረት። ሓዱሽ ስማ ድማ ፋጢማ ዛህራ ተባሃለ። ድሕሪዚ ንሰራዊት ኣሜሪካ ዝነቅፍን ኣሜሪካ ንሙስሊማት ጭቁን ኣላ ዝብል ቃለ ምሕተታት ክትህብ ጀመረት። ሞኒካ ንሓፂር እዋን ናብ ኣሜሪካ ተመሊሳ ነይራ። FBI እውን መጺኦም ኢራን ክትምልምለኪ ክትጽዕር ከም ዘላ ንፈልጥ ኢና ተጠንቀቕ ኢሎም ኣጠንቂቖምዋ ነይሮም። ንሳ ግን ዝገብሮ ይፈልጥ እየ ኩሉ ነገር ኣብ ትሕቲ ቁፅጽር እዩ ዘሎ ክትብል እያ መሊሳትሎም። ብ2013 ድማ ናይ መወዳእታ ስጉምቲ እያ ወሲዳ። ብስም ናይ ንግዲ ጉዳይ ናብ ዱባይ ብምኻድ ብኡ ኣቢላ ድማ ናብ ቴሄራን እያ ተጓዒዛ። ናብታ ጋዜጠኛ ማርጄ ሃሽሚ ድማ ካብ ኩሉ ተሰናቢተ ናብ ገዛ ይምለስ ኣለኹ ዝብል ሓፂር ኢሜይል ያልኢኻ። ካብታ ዕለት እቲኣ ጀሚራ ኣሜሪካዊ ዜግነታ ኣብቂዑ እቲ ጸረ ኣሜሪካዊ ጉዕዞኣ ብወግዒ ተጀሚሩ። መንግስቲ ኢራን ንሞኒካ ብዓብዪ ሓጎሲ ተቐቢልዋ። ካብ ገንዘብ ክሳዕ መንበሪ ገዛን ሓለዋን ኩሉ ኣማልአላ። ንሳ እውን ምስጢራት ሃገራን መሳርሕታን ሓደ ብሓደ ኣረከበት። ስማት ናይቶም ኣብ ኢራን ብምስጢር ዝሰርሑ ሰለይቲ ኣሜሪካን ኩሉ ዝርዝር ሓበሬታኦም እውን ዘርገፈትሎም። ምስ ናይ ኢራን መንግስታዊ ሃከራት ብምትሕብባር እውን ብስም እቶም ቀደም እትፈልጦም መሳርሕታ ናይ ሓሶት ፌስቡክ ኣካውንታት ከም ዝኽፈቱ ገበረት። በዘቢላ ድማ ናይ ሓሶት ሊንክታት እናሰደደት ኣብ ኮምፒውተራት መሳርሕታት ዝነበሩ ፋይላት ናብ ኢራን ከም ዝውረሩ ገበረት። ጸብጻባት ከም ዝገልጽዎ እቲ ናይ ASP ዝበሃል ልዑል ምስጢራዊ መደባት ኣሜሪካ መእተዊ ስምን ፓስወርድን ከይተረፈ ኣሕሊፋ ከም ዝሃበቶም ተገሊጹ እዩ። በዚ ምኽንያት እዚ ከም CIA ዝበሉ ትካላት ኣብ ውሽጢ ኢራን ዝነበሮም ናይ ስለያ መርበብ ክፈርስ ይኽእሉ። ሰለይቲ ኣሜሪካ ዝነበሩ ኢራናውያን ተኣሲሮም ገሊኦም ተቐቲሎም ገሊኦም ድማ ናብ ገርዋውቲ ሃገራት ሃደሙ። ሰበስልጣን ኣሜሪካ ነዚ ተግባር እዚ ይቕረት ዘይበሃሉ ከቢድ ጥልመትን ዕንወትን ክብሉ እዮም ገሊጸሞ። ሞኒካ ንድሕንነት ሰራዊት ኣሜሪካ ኣብ ዓብዪ ሓደጋ ብምውዳቕ ሓንቲ ካብተን ኣዝየን ሓደገኛታት ደቂ ኣንስትዮ ኾነት። ብ2019 ቤት ጽሕፈት ፍትሒ ኣሜሪካ ብገበን ሰለያ ውዲትን ምስጢራዊ ሓበሬታ ንጸላእ ብምሃብን ከሰሳ። FBI ድማ ኣብ ዝርዝር ተደለይቲ ኣእቲዋ ክሳብ ሕጂ እውን እናደለያ እዩ ዝርከብ። ሞኒካ ሎሚ ብልዑል ጥንቃቐ ካብ ዓይኒ ህዝቢ ዓለም ተሓቢኣ ኣብ ኢራን እያ ትነብር። ይኹን እምበር እታ ንላዕለዋይ መራሒኣ ካብ ሃደን ኣሜሪካ ክትድሕን ዘይከኣለት ኢራን ንዊናና ካብ ኢድ ኣሜሪካ ክትናገፋ ድያ ዝብል ናይ ብዙሓት ሕቶ እዩ።